جميل وفعدي نعتم تزسبح زرع عصبي كملي مع كنس قبل ماي ترايكم تخالي ديدات عتما مرأيا محبراو فتحي خدت سلام تقنطع كان خدت برهان توحدي كان خدت مسجد تسقري كان خدت كله نمعري حاسن مفزين تعاد هزبي كم حين ويكل داري عاصبي نتقامنا يا خبن عقلي ديدات عتما مرأيا محبراو فتحي بسرع جميل وفعدي نعتم تزسبح زرع عصبي كملي مع كنس قبل ماي ترايكم تخالي بسرع جميل وفعدي نعتم تزسبح زرع عصبي كملي مع كنس قبل ماي ترايكم تخالي سلام كبران تخطاتلتنا نديقا خركب الزملكات فلي تحستو صمناوي كلتا مدبات نغرب لكم كم زلنا زفلت يوم درو ندفه نصديقا خركب الزملكات مسحادة قاب مهندسات ندفي نايتريقا زغونة دايركتر جنرال كفلي تحت غرصي اب منيستر بابليك ووركس انجينير كيلان برهانة كاب زكايرنا على محتت مركز بمقوار كلتا تخفالات مدبا قريمنا لكم نيرنام كم زفلت اب هنسة تزي عرموشش ديقا هاقرنا بزحات اكالاتين تساتشفن زلوام بقلبات بمندق بماشنري بقربنا هنصاقحو بمهندسنا وسرحات وزته عشحات سبات كات تساتشفهم اللوم بزي كازي كم مقصلتا نايز تعستونا مس حلقة ستاف كفل سراويت اسران كلتن ابستفلالي صفح زركبو خالوت حالفتن كمون مسؤول دو ابالات وارساي زخونو مبل سالساي زوري هاقروا اقلقلت نايتا خفل سراويت ابك المحتوتهم مركز بمقبار زدالنا كالي سلست خفالات مدبون ابز حلف سومنات نبخاتكم ابيلنا نيرنا حجرما كاب تصادفو ابالات حالتات مكلخال وصيلنا نابترا ماكل كارتان حبريتان ابهنصاو سرحات بفلاي دما امهنا زديغاتات ابزدستستو كنتكورينا ناكاد سراح ماكل كارتان حبريتان ليتنا كولونيل جوميترا ጌታቸው مرحصين بموكاس نديغاتات هاغرنا زدهزستو دماينا نلومي قريمنا لكم زلنا كساف فصامت حصنا مسانا خصنحو بخبر زعدمكم ادالاونا اقربنا زمدب افرم غدي سناي مكتتال أما بزحتو هجرات أفريقيا هنصت عبيت حسبتات ويديقاتات استراتيجياوين صرقاتات وزت بناي وصاي كوبانياتات زعمم أب هجرنا بجزي مجزات طاليان ديقا ماي نفعي أفل ما ناس ندما ديقا تكور زبزح صراحة بناي وصاي كوبانياتات زت هنصا كوانتلوا كابز حلف 10 شعات عامتات جميرن استهنصا عبيتي استراتيجياوين كم قرست بادميت فانكوراوي فانكو صمو مسلام لوغو قحتيلاي كركبت زعم الصلاة ديقاتات جن بزيكات اندينو ندادن ماشنرن كالي نهنس زدلي كم شمينتو حصا أعمان جوان إنا تتقمكا لعلو كل دما ارتراو مهندساو عقمي كيلاتات فاقرو فريالي كاربينتر دراوليكو نداغون مينوالن وزته إنا ساتفكان بوحلنت بوشتاو عقمي زتهانسان كرمت مسئ ناب قرباب تهاجرات تبحقي جوز خيز زنبري حمدنان ماينان دما بز السفعي كنعقبو خيلنا لنا اتن بوشتاو عقم تسريحين زلوا استراتيجيان ديقاتات هاجرنا ازن زسعبين ديقا قرست ديقا فانكو صمو ديقا فانكوراوي ديقا بادميتن ديقا خركبتن كلاتن ابزو باقاش باركا زركبا قونان كلوا ديقا مسلام ديقا لوغو ابزو بادبوب كومون ديقا قحتيلاي ابزو با سميناو ايح بحرين بزي كازن زتتغسا نقس زبلا حالون اشتو ديقاتاتن رهياتاتن دما أملا هاجر أبز حلفة نايناتنا عمتات أو رغا أبز حلفة عصرتو شوعته وي عصرتو شمونت عمتاتين تاني سن أبزن استراتيجياوين ديقاتات هاجرنا أطرحوا كوامس النرئي عمت مسا نقربت هاجر زغيز زنبرة لعل فرق بليون متر كيوب ماين حمدن كان حسكي لنا لنا أبو زحات عدتات تسريحين زلوا نفسه وكفن كابمايت شحات كسا مليون متر كيوب ماي زحزا
ንኣሽቱን ማእከሎትን ዲጋታት ዝዓቕረቦ ማይ ምዝድመር ድማ ዓመታዊ ብዙሕ ማይ ካብ ዝናብ ብምዕቋር ንሰብን ጥሪትን ዝኸውን ዝስተ ማይ ናይ መሓዝ ዓቕሚ ኣጥሪና ከም ዘለና ዘርኢ እዩ እዚ ምህናፅ ስትራቴጂያውያን ዲጋታት ድማ ሙሉእ ብሙሉእ ብውሽጣዊ ዓቕሚ ዝካየድ ምዃኑ ሓበን ዝፈጥር እዩ ኣብዚ ምህናፅ ዲጋታት ብዙሓት ኣካላት መንግስትን ኩባንያታትን ዓቕሚ ሰብናን እዩ ዝዋፈር ሓደ ካብቶም ኣብዘን ተሃኒፀን ዘለዋ ስትራቴጂያውያን ዲጋታት ሃገርና እኹል ሓበሬታ ኣብ ምእካብን መሃብን ምስ ናይ ካርቱን ምስኡ ዝተሓሓዝን ጉዳያት ብሓላፍነት ዝሰርሕ ድማ ማእከል ሓበሬታን ካርታን ኤርትራ እዩ ብዛዕባ ዘን ዲጋታትናን ዘለወን ስትራቴጂያዊ ኣገዳስነትን ኣብ ምዕባለ ሃገርና ዝህልወን ተራን ብዝምልከት ነካየዲ ስራሕ ማእከል ካርታን ሓበሬታን ሌተና ኮሎኔል ጆሜትራ ጌታቸው መርሃፅን ኣብ ዝተወከስናዮ ጥቕልል ብዝበለ መገዲ ከም ዝኽብል እዩ መብርሂ ሂብና ኣብዚ ኤርትራ ተቐዳሚት ሓይልና ንገብራ ዘለና ማይን ሓመድን ንዕቃብ ብዝለዓለ ደረጃ እያ ምክንያቱ ማይን ሓመድን ከይዓቀብና ለውጢ ክነምፃ ይንኽእልና ስለዚ ማይ ንዕቅበሉ ድማ ንኩሉ ነገር ማለት እዩ ንዝስተ ማይ በሎ ንልምዓታዊ መደባትና በሎ ከምቲ ዝበልኩ 945 ዝኸውን ዓበይቲ ንኣሽቱን ዲጋታት ተሰሪሑ ኣሎ ሃገር ኣብዚ እዋን እዚ ግን እንታይ ኢና ንገብር ዘለና እንተኮይኑ እቶም ዓበይቲ ጥራይ ዘለካ 345 እዮም ካብኣቶም ናብኣቶም ድማ እቶም ብዕብየት ብስትራቴጂኦም ንገልጾም ድማ እዞም ሕጂ ዝገልጸልካ ዓበይቲ ስትራቴጂያውን ብድሕሪ ሕጂ ዘሉና ዓበይቲ ዲጋታት ክገልጸልካ ፍትኒ ሓደ ካብኣቶም ሕጂ ክርከበት እዩ ማለት እዩ ብዕብየቱ ዝዓበየ ዲጋ ክርከበት እዩ ማለት እዩ ዲጋ ክርከበት 330 ሚሊዮን ኩቢክ ሜትር ማይ ዝሕዝ ማለት እዩ 330 ኩቢክ ሜትር ማይ ዝሕዝ ክንብል ከለና ከዓ እንታይ ስለ ዝኾነ እዩ ሩባ ባርካ በትኮንና ይዝሓልፍ ባርካ ንዑ ኢና ንጥቀመሉ ዘለና ማለት እዩ ስለዚ 330 ሚሊዮን ዝሕዘልና ካብ ኮነ እንታይ ንጥቀመሉ ኣለና ኣብቲ ከባቢኡ 26000 ዝኣክል ድማ መሬት ኣለና ማለት 26431 ሄክታር ዝኸውን መሬት ኣለና እዛ ጌት ኣዳሊና ዘለና 10000 ሄክታር መሬት ማለት እዩ ስለዚ 10000 ሄክታር እንድሕር ኣዳሊና ኣለና ኮይና ኣብዚ ቦታ እዚ እንታይ ክለምዕ ይኽእል እንድሕርልካ ኩሉ ዓይነት ክለምዕ ዝኽእል ማለት እዩ ጡጥ በሎ ስርናይ በሎ ፉል በሎ ዕፉን በሎ እዚ ጀራሶል እንታይና ንብሎ ናይ ዘይቲ ናይ ሱፍ በሎ ስምስም በሎ ኩሉ ዓይነት ክበቅል ዝኽእል ማለት እዩ ተፈቲኑ ስለዚ 10000 ሄክታር ድሮ ንምልማዕ ድልዋሉ ማለት እዩ ምልማዕ ድሎ ክትብል ከለካ ሞደርን ኢሪጌሽን ወይ ከዓ ምዕቡል ኢሪጌሽን ክትገብር እንድሕር ኮንካ ብዙሕ ነገራት ሓተካ ፖምፓታት ሓተካ ድሕሪ ፖምፓታት ስፕሪንክለራት ሓተካ እንታይ ኢኻ በቲ ኢሪጌሽን ክትከዶ ትደሊ ድሌካ ስለዚኣቶም ኣብ መስርሕ እናንጣልጠና እዮም ንኸይድ ኣለና ማለት እዩ ሕቶ ግን እንታይ ፅባሕ ዝፈጥር ኢኻ ትብል እዚኦም ሲ ብገንዘብ ዝመፁ እዮም ስፕሪንክለር በሎ ስፒቮት በሎ ድሪፕ ኢሪጌሽን በሎ ወዘተ ካልእ ግን ሰብ እዩ ማለት እዩ ሰብ እዚ ኩሉ ንምህሮ ዘለና ኣብዚ ኮፍሪ ማለት እዩ እንታይ እዩ ኮፍር ብዛዕባ ኣግሮኖሚ ዝፈልጥ ኣብኡ ኮፍር እዩ ብዛዕባ ኣኒማል ሃዝባንድሪ ብዛዕባ ሜካኒካል ኢንጂነሪንግ ብዛዕባ ሲቪል ኢንጂነሪንግ ወዘተ ኣብዚ ሓደ ናይ ልምዓት ቦታ እዩ ማለት እዩ እንድሕር ኣለ ስርናይ 5600 ሄክታር ልምዓለ ኮይነ ኣብኡ ዝፈሪ ስርናይ እንድሕር 34 ኩንታል ፐር ሄክታር ዝበኒ ኮይኑ ክንደይ እቶት ክበኒ ዝኩሉ ስርናይ ፊኖ ቀይሮ እንድሕር ኮይኑ እንታይ ኣድልየኒ ፋብሪካ يدلين إذا فابريكا متكال تايدلين كيلا تايدلين ميكانيكال إنجنير ولا سيفل إنجنير تايدلين أو خانة سرح المرحوق تايدلين مالتي فينا مستمسرحة فينا زعش قدو قال له وزت تايدليك مالتي توت عند حرزري أخي توت بل قال له دفت قال له زنهز قال له نزل ليك ها تكالاتن كالن ليك مالتي ناي زيتي تاشفطات كيرها ناي زيت فابريكات تايدليك بخال أزرار ما تاينا نقبر زلالتي ناو أغرو إندستري خم كير مالتي إذا أغرو إندستري تقولون نحرنكا استمتعت أغرو إندستري تقولون لك كالات تسرحها منبر كالات تسرحها من محضر تسرحها نهزبي زترنف عبيت خدماتهم تسرحها مالتي سلازي نابو يتطمحوا مالتي سلازي بزلنا عالمي تتينا لنا نخيلنا ما كيف أخذنا ما خبص تخلى متى خباب زلوا هزبي ويكاب كبس أوريدو خمسة حرس نو نقبل لنا مالتي قبل زول من تنكيلو زخنا حريسوق من لسه كم زخلون نتعدلات تماشاشي وصرح له أسرع شو هكتار كلام عيد بالنحر اللي هنا قال لي لا هنا نعنا هو نص نخلون خيب مالتي
ስለዚህ ንሕና ጥራይ ደይኮነስ ካልኦት እውን ኣብ ፍርቲ ምሳና ንዕድመሉ ቦታ ስለ ዝኾነ ዝማቻቸ ንዓቶም ብዝጥዕም መንገዲ ከም ዝበልኩ ዓንቶ ናይ ኮሙኒኬሽን በሎ ፅርግያ በሎ ናይ ነፈርቲ ኤርፖርት በሎ ወዘተ ዝደልዩሉን ዝፅበዩሉን ስለ ዝኾነ ነዚኦም ሰሪሕና ኣብ ንምውዳእሉ ንካልእ ዝዕድመና ምዃኑ ኣይጠራጠረካን ስለዚ ከርከበት ብከምዚ መንገዲ እዚ ክሪኦ ንኽእል ኢና ማለት እዩ ብድሕሪኡ ናይ ገሰት ክንኣቱ ንኽእል ኢና ማለት እዩ ገሰት 35 ሚሊዮን ኣለዎ 35 ሚሊዮን ድማ ልክዕ ከምኡ እዩ 15,000 ሄክታር ኣብቲ ከባቢ ኣሎ ኩሉ ነገራት ክንፍቶ ኢና ፅኒሕና መሸላ ተፈቲኑ ስርናይ ተፈቲኑ ተፈቲኑ ወዘተ ኩሉ ተፈታቲኑ እንዲሁ እጂ እንታይ የርባሕና እንዳሕሪልካ ኩሉ ሻዕ ዝርባሕካ መንገዲ ኢኻ ትገብር ስለዚ ካሽክሮፕ የዋፃና ኣብቲ ከባቢቲ ካሽክሮፕ ዝዋፃና እንዳሕር ኮይኑ ድማ ካሽክሮፕ ዘብለና እንዳሕር ኮይኑ ድማ ኩሎም ሕጂ ኣራንሺ በሎ ግሬን በሎ ማንጎ በሎ ፓልም በሎ ወዘተ ባናና በሎ እዚኣቶም ከዓ ዘሪና ንበለለዋና ባናና እኳ ተደይብሉ ቶም ሲትረስ ግን ኩሎም ኣለዉ ማለት እዩ ስለዚ ካሽክሮፕ ኣብዚ የዋፃና ስለ ዘሎ ንስራሕሉ ኣለና ማለት እዩ ካብኡ ንኸይድ እዚ ፋንኮራዊ ማለት እዩ ፋንኮራዊ ድማ 20 ሚሊዮን ኪቢክ ሜትር ይሕዘልና ማለት እዩ እዚ ከባቢ ድማ ኣስታት 1600 ሄክታር ኣሎ ኣብቲ ከባቢ እዚ ቦታ እዚ ከዓ ንምንታይ ምቹእ ኮይኑ ዘሎ ንሽጉርቲ ንበርበረ ንኮሚደረ ኣብቲ ከባቢ ከዓ ፅቡቅ ኮይኑ ስለ ዘሎ ካብኣቶም ከዓ ነፍሪሉ ኣለና ማለት እዩ ዛጊት ካብ ዝኸባቢ ዝወን ህዝቢ ኣብቲ ስራሕ ተዋፊሩ ሰርሓሉ ስለ ዘሎ ህዝቢ መፂኡን ክሓርስን ከብልን ከዓ ንዕድሞ ስለ ዘለና ኣብቲ ከባቢ ክሰርሕ ማለት እዩ ብድሕሪኡ ዝመፅእ ፋንጎ ፅሙ እዩ 14 ሚሊዮን ኣሎ ማለት እዩ እዚ ከባቢ እዚ ድማ ከዓ ንሽጉርቲ በርበረ ጡጥ ኮሚደረ ኣዝዮም ፅቡቅ ምህርቲ ኣለዎም ብፍላይ ድማ ፋንጎ ፅሙ ኣብዚ ሕጂ ንፈርየሉ ዘለና ናይ ሳልሳ ፋብሪካ እቲ ዓብ ውፅኢት ናይ ባናቶም ዝበና ዘሎ ኣብዚ ፈርዩ ዘሎ ናይ ኮሚደረ ምህርቲ ኣብኡ ንረኽቦ ኣለና ማለት እዩ ካልእ ባደሚት እዩ ማለት እዩ ባደሚት ኣብ ከባቢ ሓጀር እያ ትርከብ እዚኣ ዛጊት 17 ሚሊዮን ትርቤት ሜትር ኪዩብ እያ ትሕዘልና 17 ሚሊዮን ሜትር ኪዩብ ትሕዘልና ካብ ሃለወት ንሕና ግን ጥሙሕና 32 ሚሊዮን ሜትር ኪዩብ ክትሕዘልና እዩ ማዕሉባ ዝበሃል ኣሎ እና ሩባ ንዑ ዳይቨርት ተገይርና እዚኣ ከምኡ ክትሕዘልና ማለት እዩ ኣብቲ ከባቢኡ ዘሎ ሕርሻ ናይ 3000 ሄክታር ኣሎ ዘይብኡ ግን ሓደ 20,000 ዝኾነ ሄክታር ድማ ልሙዕ ቦታ ኣሎ ማለት እዩ ናይ ባዕልካ እንታይ ማለት እዩ ክለምዕ ዝኽእል ቦታ ስለዚ ነዚ እውን ሓሲብካ ትሰርሓሉ ማለት እዩ እሱ ጥራይ ደይኮነ ግን ኣብዚ ከባቢ እዚ ዝሃብተመ ሬንፎል ኣሎ 800 ሚሊሜትር ኣብቲ ከባቢ 600 ሚሊሜትር ኣብቲ ከባቢ ዝሃርም ስለ ዝኾነ ኣብዚ ዝኣቱ ስምስም ኣብዚ ዝኣቱ መሸላ ኣብዚ ዝኣቱ ኩሉ ነገር ካብታም ስለ ዝኾነ እዚ ሓደ ዓብ ነገር ሕግዘና ብዘይብኡ ግን ባደቤት ኣብዚ እዋን ዘውን ነተን ኩለን ጥሪትና ተከዘ ኸይደን ዝሰትያ ዝነበራ ኣብዚ ብኣማእሻታ ኣሻሓትዮም ዝሰትያ ዘሎ ማለት እዩ ናይ ዓሊ ግድር ናይ 7.5 ሚሊዮን ደገፍ እያ ዝኣታሽሙ ነቲ ከባቢ ማይ ኣብ ዝውዳእሉ እዋን ጡጥ በሎ ዝረኣዮ መሸላ ዝረኣዮ ማይ ትካናለ ሰትዩ ምሰበለ ዘይርከበ በዚ ጌርካ ተሰቲ ተልምዕ ማለት እዩ ካልእ ዲጋም ስላሚ ዲጋም ስላም ኣብ ማእኸላይ ቦታ ዘለና 38 ሚሊዮን ኪቢክ ሜትር ተሰቲ እዚኣ ከዓ ኣብቲ ከባቢኣ 500 ሄክታር ኣሎ ክለምዕ ይኽእል ማለት እዩ ብዘይካ ዲጋም ስላም ግን ቤናት ነፂልና ንሪአን ኢና ዲጋ ምስላምን ምስ ዲጋ ሎጎን ኢና ንሪኦ ዲጋ ሎጎን ዲጋ ምስላምን 10,000 ዝኾነ ሄክታር ተሽመሉ ሓደ ከመይ ዳኣመሰለ ህዝቢ ከኣሎ ከመይ ዳኣመሰለ ህዝቢ ክብል ከለኹ ካብ ህዝቢ ኤርትራ ፈለይ ዝሪኦ ነገር ደይኮነ ግን ፃዕረኛ ህዝቢ ክሰርሕ ዝኽእል ህዝቢ ኣሎ ማለት እዩ ከምኡ ስለ ዝኾነ ድማ እዚ ሓደ ምህርቲ ኣብ ዓመት ከከንዲ ዝሓፍዝ ክልተ ምህርቲ ብዓመት ሰለስተ ምህርቲ ኣብ ዓመት ንክሓፍዝ ለውጢ ኣብ ማሕበራዊ ሂወቱ እንተንገብር እዘን ክልቲአን ዲጋታት ዲጋ ሎጎን ዲጋ ምስላምን በዚ መንገዲ ኢና ንሪአን ማለት እዩ ስለዚ ከም ውፅኢት ናይዚአን ዲጋ ምስላምን ዲጋማ ሎጎን ንሕርሻዊ ልምዓታዊ መንገዲ ጥራይ ደይኮነን ንዝተፅሩይ ማይ ንንኡስ ባድዋርዋ ኣብ ኩለን ዓድታት ከም ዝብባፃሕ ዲዛይን ተወዲኡ ተቢሉ ኣሎ እሱ ጥራይ ደይኮነ ኤሌክትሪሲቲ እውን ኣብ ኩሉ ከም ዝባፃሕ ንምግባር ተቢሉሎ ተዘርጊሕሉ ወይ ከዓ ዲዛይን ወፂሉ ኣብ ዕድጊ ዝኸይድ ኣሎ ስለዚ ከም ውፅኢት ናይ ክልቲአን ዘን ዲጋታት ዘህድመና ነገራት ትፍጠር ስለ ዘሎ ብኸም መንገዲ ክሪአን ንኽእል ኢና ማለት እዩ ከመይ እያ ተሰሪሓ ተኾይኑ እቲ ዲጋ ምስላም ብማሰነር ዳም ብእምኒ እያ ተሰሪሓ ምክንያቱ ዲጋታት ክሰርሕ ዝተፈላለዩ ዓይነታት ዘለና ናይ ሓመድ ዲጋ ኣለና ሮክፊል ዳም ኢልና ንፅውዖ ኣለና እምንን ኮንክሪትን ሓወስካ ትገብሮ ብእምኒ ዝሰርሐሉ ካልእ ግራቪቲ ዳም ከምዚ ሕጂ ናይ ጋሕቲ ላይ ዝሰርሕ ዘለና ብኮንክሪት እዚኣ ሕጂ ብእምኒ ተሰርሐት ዲጋ እያ ማለት እዩ ስዒባት መፅእ ከዓ ሎጎ ዳም እያ ማለት እዩ ሎጎ ዳም ድማ ኣስታት 31 ሚሊዮን ኪቢክ ሜትር እያ ክትሕዘልና
زياد مها ملافنتي ناي منشفنا مالتي ناي مثلا ስለዚህ 10,000 በዚያን ከምለምዕ ምግባር ማለት እዩ ድሮ ናይ ሎጎ ዳም ሪና yana ተወስይቱ ሸውዓተ ዓድታት አካባቢ ዲጋ ሎጎ ዘለዋስ ነፍሰን ክኢለን አስመራ ማናይን ከይደን ዝብላሉ ደረጃ በጽሕን ማለት እዩ ሕርሻና ልሚዕን ፍሩታታት ዝዘርአሉ ደረጃ በጽሕን ቡናን ክዘርአ ጀሚረን ስለዚህ ተሕብረተሰብን ንዓን ኮይነንሲ ዕዳጋ አቅሪበን ማሕበራዊ ህይወትን ዝቕይራሉ መንገዲ ይመጻሉ ማለት እዩ ክልተ ዲጋታት ሓሊካ ካልእ ክትገብር ኣይትኽእልን ዲኻ ትኾነ ድማ ኣከባቢ ሓልሓለ እንገብሮ ዘለና ናይ ዴሪ ፋርም ማለት እዩ ናይ ከብቲ ልምዓታዊ መደብ ማለት እዩ ኣብዚ ብ2000 ዝጀመራ ናብ 3400 በፂሕና ኣለዋ ስለዚ ብ7,8,10 ሊትሮ ናይ ፀባ ዝሕለባ ዝነበራ ሎሚ ናብ 28 ሊትሮ ዝሕለባ እንዳሕሰብ ምፅኣል ኢኻ ኮንካ ናይ ፀባ ቅረብን ውፅኢቱን ንምቕያር ዝግበር ዘሎ ለውጢ እዩ ብባህልና ንቕየረሉ ደረጃታት ንምግባር ኣብ ሓልሓለ ሓድሽ ትካል ተሰሪሑ ናይ ስራሕ ዕድል ክፈጥር እዩ ንሓደ ኩሉ ነገራት ከዓ ክንቅርብ ንኽእል ኢና ማለት እዩ እዚ ካብቲ ተሰሪሑ ዘሎ ንሪኦ ዘለና ማለት እዩ ኣብ መወዳእታ ዲጋ ጋሕተላይ ኣለሓና 50 ሚልዮን ኪቢክ ሜትር ትሕዝ ማለት እዩ እዚኣ ድማ ከዓ ቅድም ቀዳድም ንከተማ ባፅዕ ማይ ንምዕዳል እዩ بوحدو 12 مليون كيبيك متر زوصلنا تخوينو ناو كنعدو لينا مالتي سترفنا وايد ما تخبابيو لمعتاو منقدر مغوار مالتي لك الحمد لله بعرزه ناي سيترس حرشا عمل معي خلوت انفستر سالو بزح نغارات كنكبزولو اقرابينا ني 5-6 هكتار አለው كلام معز خل وزته ስለዚህ ጋሕተላይም ማዝ መንገዲ ትርኤ ዲጋ ማለት እዩ ኣብ ዝተፈላለዩ ኹርና በብእዋኑ ዝዘንብ ዝናብ እንተዝዕቀን ብቢልዮናት ሜትር ኪዩብ ማይ ዝበፅሕ እዩ ዝበዝሕ ካብዚ ክሳብ ሕጂ ናብ ጎረባብቲ ሃገራትን ቀይሕ ባሕርን ብመልክዕ ወሓይ ዝኣትዩ ብዓቢኡ ናብ ጎረቤት ሃገረ ሱዳን ክሳብ ሕጂ ብቐጻሊ ዳርጋ ከይተጠቐምናሉ ዝፈስስ ዘሎ ሩባ ጋሽ እዩ እዚ ዝዓበየ ሩባ ሃገርና ናብ ሱዳን ሒዝዎ ዝፈስስ ማይን ተባሕጊጉ ዝኸይድ ልሙዕ መሬትን ገና ብኸፊል እውን ኣይተጠቐምናሉን ዘለና ምስ ግዜ ግን መንግስትን ህዝብን ኤርትራ ነዚ ዓብ ሩባውን ንጎረቤት ሃገር ብዘይሃስ መገዲ ኣብ ረብሓና ከውዕልዎ ከም ዝኾኑ ዘጠራጥር የልቦን ብወገን ምብራቕውን ብዙሓት ወሓይዝ ካብ ከበሳና ጻድፍን ዝወርዱ ዳርጋ ከይተጠቐምናሎም ናብ ቀይሕ ባሕርና ዝፈስውን ኣለዉ ነዚኣቶም እውን መንግስቲ ሙሉእ ብሙሉእ ናብ ረብሓ ሃገር ንምውዓሎም ዘይሓስቦም ዘይውጥኖን የለን ጉዳይ ርእሰ ማልን ዓቕምን እንተዘይኮይኑ ኣካያድ ስራሕ ማእከል ካርታን ሓበሬታን ሌተና ኮሎኔል ጆሜትራ ጌታቸው መርሃፅን እዘን ተሰሪሐን ዘለዋ ስትራቴጂያውን ዲጋታት ሃገርና እኹላት ማለት ከም ዘይኮናን ገና ብሕጂ ዝስርሓ ዲጋታት ከም ዝህልዋን እዩ ኣንፊትልና በብግዚኡ ምስ ዝፍጠር ናይ ማል ዓቕሚ ድማ ካልኦት ሓያሎ ዲጋታት ኣብ ዝተፈላለየ ኩርናዕ ናይ ሃገርና ክስርሓ ምዃነን እውን ሓቢርና ኣሎ ክንሰርሖ ኢልና ንሓስብ እዚ كم مدى بحيثنا ذلنا أب مقربن دروها مصنعاتن خي ذلنا ديغا جبتو إذا ديغا جبتو المها 4 مليون كم تحزلنا إننا نحسب ذلنا 4 مليون كيبيك متر نحزلنا الماء هذا حسب ووتر سبلاي ما يقرب كم المها عرشها لما عطوا مدباتها بتخواب المقبر زي تبصر في تحيزو بصراحة لزلوي سترا دي كنا جن كم تعنتو يقول اسكويو بوزحات كانوا أط مدبات تتحيزهم نسرح أب مصنعتي زلو باجتن كلن أب استسلعلو عام سبنان تاش متاتنان أب زوادنا لدما زي ناي مبرق لنا ديغاتات كنسرح مدب وسيو تتحيز زلو على خواتهم زي ديغا عينالو ما يقولالو لافالو موقعالو دحرون تصنيعها أنا فلكت تصنيعها أنا بعدت زياتهم كلهم زياتهم كم مدب تتحيزهم كنسرح مدب تتحيزوا الناس اللي مالتي ማእከል ካርታን ሓበሬታን ኤርትራ ኣብ ትሕቲ ቤት ጽሕፈት ፕሬዝደንት ዝነጥፍ
ኣብ 2006 ዓመተ ምህረት ዝቆመ ሃገራዊ ማዕከል እዩ እዚ ማዕከል እዚ ከም ዝኾነ መንግስታዊ ትካል ናይ ስራሕ ቅርጽን ዕማማትን ኣለዎ ዕማማቱ እንታይ ይመስል እንታይ ከየሳልጥ ብዛዕባ ዝን ካልእን ሌተና ኮሎኔል ጀሜትራ ጌታቸው መርሃጼንን ካልእ ኣባል ናይቲ ማዕከልን ዝሃቡና ሓበሬታ ድማ ኣብዚ መጽእ ከነቕርበልኩም ኢና ክሳብ ሽዑ ጸጽብቑ ንኹላትና እናበልኩ ዝፋነወኩም ኣዳላውን ኣቕራብና እዚ መደብ ኤፍሬም ግዴ ሰላም